መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ እዋን እዚ ብዙሓት እንታይ ሓቲቶምኒ፣ እንድሕር ኣብ ጀርመን ዘየለኹስ እቲኦም መንግስትስ ክግድዱኒ ዶ ይኽእሉ ነዚኦም ደቀይ ክኸፍለሎም ኣብ ጀርመን ዘለዉ? ኣነ ኸዓ እንታይ ክሓቶም ይደሊ ነዚኦም ሰባት፣ ዋ ንዓኻ ከመን ድዩ የዕብካ ክብሎ ስኒ ኣይምስጸላእኹን። ፐርከ ያ እዚ ስኒ ናይ ሙሉእ ዓለም ሕጊ እዩ። ኣቦኻን ኣዴኻን እዮም ዘዕብዩኻ ነው፣ መንግስቲ እዩ ዘዕብዮም ደቅናን ምባል እኳ ብጌጋ ርድኢት እዩ። ካልእ ወላ ሓደ ካልእ ኣይኮነን። እዚ ከዓ ኣብ ጀርመን ጥራይ ኣይኮነን ዝሰርሕ። ንኣብነት ኣብ ካልእ ኣውሮጳ እንድሕር ኣለኻ፣ ንኣብነት ኣቦኻ ኣብ ጀርመን እንድሕር ኣሎ፣ ደቅኻ ኣብ ሆላንድ እንድሕር ኣለዉ፣ ብሕጋዊ ሆላንድ ኣብ ጀርመን ዘሎ ኣቦኦም ክሓትዎ ይፍቀደሎም እዩ። ስለዚ ኣብ ከምዚ ስኒ እቲ ኣተሓሳስባና እንተንቕይር ፅቡቕ ነይሩ። ድማ እቲኦም ናብ ዓዲ እንግሊዝ ዝኸዱ ድዩ ወይ ናብ ካልእ ዓዲ ብዝኾነ መገዲ እንድሕር ረኺቦሞም፣ ዕዳ ከም ዘለዎም ክፈልጡ ኣለዎም ክብል ይደሊ በዚ ኣጋጣሚ እዚ። እዚ ከዓ ዕዳ ከማን ክትብሎ ይትኽእል ኢኻ፣ ንደቆም እዩ ማለት ስኒ፣ እቲ መንግስቲ ዝኸፍሎም ነዲኦም እቲ ኡንተርሃልትስቮርሹስ ዝበሃል ከማን እኳ ስለ ዓቕሚ ዘይብሉ ነቲ ኣቦ ወይ ስለ እቲ ኣቦ ዘይተረኸበ ግን ከም ዕዳ እዩ ዝእከብ፣ ክትከፍሎ ኣለካ። ኣብቲ ገንዘብ ዘለካ ግዜ ንኣብነት 10 ዓመት ኣይከፍልካ ንበሎ፣ ሽዑ ግን ከም ገለ ኣጋጣሚ ኣብ ሎቶርያ ትስዕር፣ ንኣብነት እዩ፣ ከም ንኣብነት እየ። እቲ መንግስቲ ክግድደካ ይኽእል እዩ። ኮሚታት እንድሕር ፈሊጡ ገንዘብ ከም ዘለካ ድሕሪ 10 ዓመት ድዩ ዝያዳ ከማን ክግድደካ ይኽእል እዩ። ስለምንታይ? ከም ሓገዝ እዮም ዝህብዎም እምበር ነቲኦም ቆለውዕ ወይ ነቲ ኣደ እሳቶም ናትካ ክትክእልካ ኣይኮኑን። እቲ ኪንዳገል፣ እቲ ካልእ ገንዘብ ኪንዳገል ዝበሃል ኣሎ ምሽ፣ እሱ ካልእ ጉዳይ እንድዩ። እሱ ኩሉ ሰብ እዩ ዝወሃብ። እዚ ኡንተርሃልትስቮርሹስ ግን ናይ ኣቦ ክኸፍሎ ዝግብኦ እዩ። ኣቦ ምስቲ ኣደ እንድሕር ዘየለ እዩ ወይ ዓቕሚ እንድሕር ዘይብሉ እዩ። እዚ ከዓ ነቲኦም ቆለውዕ ኣብ ድኽነት ከይዓብዩ መታን እዩ። ካልእ ምኽንያት የብሉን። ስለዚ ኣብ ከምዚ ኣተሓሳስባና እንተንቕይር ፅቡቕ ነይሩ። ከምኡ ከዓ እዚኦም ገሊኦም ኣብዚ ክንደይ ዕዳ ሓዲጎም ፈሊጦም ገሊኦም ወይ ብጌጋ ዝኾነ ምኽንያት ኣብ ጀርመን ዕዳ ዘለዎም እንድሕር ኣብ ዓዲ እንግሊዝ ኣለዉ፣ ከምኡ ኬስስ ከማን ኣሎ። እንድሕር ረኺቦምኹም ክፈሉ ክብልኹም ይኽእሉ እዮም። እቲ ዕዳ ከዓነ እንዳበዝሐ እዩ ዝመፅእ እምበር እንዳወሓደ ይመፅን እዩ። ብሓቂ ኣተሓሳስባ እንድሕር ርኢናዮ ስኒ ሓቂ ሓይሽ እዚ ገበን ከም ዝኾነ ከዓ ንፈልጥ ኢና። ስለዚ ስኒ ስለምንታይ ኢና ከምኡ ንገብር ዘለና ከማን ኣይርድኣንን እዩ። ኣነ ኣይድግፎን እየ። ምትላል እየ ዝብሎ። እዚ ገበን እዩ ከዓኒ፣ ኣብ ኩሉ ዓዲ ገበን እዩ። ኣብ ዓድና ከማን ዕዳ ወይ እስኻ ገንዘብ እንድሕር ኣለቂሕካ ሰብ እንድሕር ዓዲ ቀይሩስ ኣይትሓድገሉን ኢኻ ነቲ ሰብ ዕዳ ዘለዎ፣ ሓቀይ? ክመልሰልካ ኢኻ ትደሊ። ስለዚ ኣብዚኣ ስኒ ክስታይ ኣተሓሳስባና እንተንቕይር ፅቡቕ ነይሩ። ሓላፍነት ከዓ ክንወስድ ኣገዳሲ እዩ። ሰስናይት።